አታ መንእሰይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታ መንእሰይ አታ ወዲ ኣብ ግዜ ንእስነትካ ባህ ዘብለካ ግበር በተን መዓልታት ንእስነትካ ተሓጎስ እትደልዮ ግበር ልብኻ ዝበሃጎ ፈጽም ግናኸ ኣምላኽ ብዛዕባ እዚ ኩሉ ከም ዝፈርደካ ሕሰብ ንእስነትካን ንጽህነትካን ቀልጢፉ ሓላፊ እሞ ስለዚ ጓሂ ካብ ልብኻ ሕሰን ካብ ሰብነትካ ኣርሕቕ። ኣታ መንእሰይ ህይወት ሰብ ብብዝሒ ገንዘብ ኣይኮነትን እትነብር ገንዘብ ድማ ስር ኩሉ ሓጢኣት እዩ። ስለዚ ኣታ ብልቢ ወለድ ዓለም እትመላለስ ዘለኻ ትምኒት ስጋን ፍትወት ዓለምን ሓላፍን ጸናትን ምዃኑ ኣስተብህል። ንእስነት ዕዳ እናበልካ ብህይወትካ ኣይትጻወት። ንእስነት ንጽህነት ኮንቱ ምዃኑ ዘከር። ጽባቐን ግርማን ዓለም ጠፋይ እዩ። ስለዚ ካብዛ ብኽፍኣት ካብ እተብለጭልጭ ወቂባ ንጥፍኣት እውን እትጓዓዝ ዘላ ዓለም ምንባር ከምቲ ዘማር ዳዊት ኣብ መዝሙሩ ካብ 1000 መዓልቲ ኣብ ዓለምሲ ሓንቲ መዓልቲ ኣብ ቤትካ ይሕሸኒ ዝበሎ ንስኻ እውን ኣይናይ ከም ዝሓይሽ ሕሰብ። ኣታ መንእሰይ ክሳብ ሎሚ ንዓለም ዘገልገልካያ ይኣክል ወ ክሳብ ሎሚ ንእግዚኣብሔር ዘሕዘንካያ ግዜ ይኣክል ሕሰብ እሞ ክሳብ ማእሲኻ ብትምኒት ስጋን ፍትወት ስጋን ልብኻ ትነድድ ዓለምን ፍትወታን ሓላፊ ምዃኑ ኣስተውዕል። ስለዚ ንስጋዊ ትምኒት ከም ምንዝርና ስኽራን ጓይላ ትምኒት ስጋ ኣምልኾ ጣዖት ዝኾነ ስስዐን ሓዲግካ ናብ ልብኻ ተመለስ። እንተዘይኮነስ ብሰሪዚ ነገራት እዚ ቁጣዓ ኣምላኽ ነቶም ንእግዚኣብሔር ዘይእዘዝዎ ይወርድ ኣሎ እሞ ንርእስኻ ሕሰብ። ንርእስኻ ድማ ካብ ቁጣዓ ክፍኣት ሰባት ምጽላምን ፍትወትን ስጋን ዓለምን ኣርሒቃ ካብታ ልቢ ወለድ ዓለም እትመላለስ ምድራዊ ክብሪ ከም ሰዓሪ ዝቕምስል ከም ዕምበባ ምረር እውን ቀልጢፉ ዝረግፍ ምዃኑ ተረዳእ። ወዲ ሰብ ብዙሕ ይጽዕርን ይደክምን ብዙሕ እውን ይመራመር ብዙሕ ሃብትን ፍልጠትን ንኾንቱ ይእክብ ነዚ ኩሉ ሃብቲ ገዲፉ ድማ ዝኸይድ ምዃኑ ኣስተብህል። ሕማቕ ዕርክነት ንጽቡቕ ልማድ የበላሽወዩ እሞ ተጠንቀቕ ከም ዝበሎ ኣብ ቀዳማይ ቆሮንጦስ ምዕራፍ 15:33 ከም ኣብነት ክኾነና እቲ ሃያል ሳምሶም ናይ እግዚአብሔር ምስጢር ኣውፅኡ ኣብ ኢድ ጸላእቱ ክወድቕ ዝገበሮ ምስ ደሊላ ዝመስረቶ ሕማቕ ዕርክነት እዩ። ስለዚ ንስኻውን ምስ ዓለም ዘለካ ሕማቕ ዕርክነትን ናብ ጥፍኣት ከየውድቐካ ተጠንቀቕ። ገንዘብ ስር ኩሉ ክፍኣት ሓጢኣት እሞ ወርቅን ጨርቅን እውን መጋየፅን መግለፂ ጥፍኣትን እሞ ተጠንቀቕ። ንሂዳ ንመልከት እቲ ዝፈጠሮ ጎይታናን መድሓናን ኢየሱስ ክርስቶስ ንቅድስና ሃዋርያ ዝሃርዮ ወልደ እግዚአብሔር ኣምላኽ ብዘይጠቅም ገንዘብ ንሞት ኣሕሊፉ ከም ዝሃቦ ዘክር። ስለዚ ንስኻውን ንዝተረዲእካ ነታ ቅንእትን ርትዕትን ዝኾነት እምነት ኣቦታትካ ብገንዘብ ከይትሸጣ ተጠንቀቕ። ገንዘብን ወርቅን ሕማቕ ዕርክነትን እውን ሕደጎ ኣስተውዕል። ብልዕን መስተን ዋጋ የብሉን። ከብዲ ንብልዒ ብልዒ ከዓ ንኸብዲ እሞ ክልቲአን ሓለፍቲ ምዃነን ሕሰብ። ከምቲ ብኽርኑ ብብልዒ ተዓሻሽዩ ኤሳው ወዲ ይስሓቅ ዝሸጣ ደሓር ኣብዚ ወፅእ ጣዕሳ ዝኣተወ ንስኻውን ብብልዒ ተዓሻሽኻ ነታ ርትዕቲ እምነት ኣቦታትካ ከይትሸይጥ ተጠንቀቕ። ብሓቂ ተጠንቀቕ። ነታ ኣብ ህይወትካ ብኹርናኻ ዝኾነት ሃይማኖትካ ተዋህዶ ብፍትወት ናይዛ ሓላፊት ዓለም ከይትልውጣ ከይትሸጣ ተጠንቀቕ። ትዕቢት እታ ዝኸፍአት ሓጢኣት እያ እሞ ኣስተውዕል። ነቲ ብግርማን ቁንጅናን መዳርግቲ ዘይነበሮ ሊቀ መላእኽት ዝነበረ ሳጥናኤል ተመልከት። ካብ ሰማየ ሰማያት ናብ ትሕቲ ምድሪ በርባሮስ ንኽወርድ ዝገበረት ሱር ጥፍኣት ትዕቢት ምዃና ዘክር። ስለዚ ምስ ትዕቢት ዘለካ ሕማቕ ዕርክነት ኣቋርፅ። ኣታ ወዲ ሰብ ናብቲ ብኽብሪ ካብ ኩሉ ፍጥረት ኣብልፁ ዝፈጠረካ እግዚኣብሔር ተጸጋዕ እሞ ብህይወት ክትነብር ኢኻ። ምድራዊ ሽግር ክትርኢ ከለኻ ብዙሕ ኣይትሸገር። ኩሉ ዘጋጥመካ ሽግር ምእንቲ ርእሱ ኢሉ ከምቲ መዓልቲ ነባዕላ ክትብል እትሓልፍ ንሱ እውን ንባዕሉ ክብል ክሓልፍ እዩ። ስለዚ ንዝመጻካ ብዓቕል ተጸብዕ። ብተስፋ እናተሓጐስካ ብፀበባ እናተዓገስካ ንበር። ገድሊ ቅዱስ ኢዮብ ሕሰብ። ኢዮብ ዝነበሮ ሃብትን ንብረትን ጥሪትን ብምድራዊ ሽግሩ ከም ሓሰር ተበተነ እሞ ከርሲ ውሉድ እውን ከም ጨው ሓቐቑ። ኣካላቱ ብሕማም ማሰነ። ኣብ ኣካላቱ እውን ሓሳኹ ብሕሱን ቁስሊ ተፈጥሩ። ግና ኣቦና ቅዱስ ኢዮብ ብዘጋጥሞ ምድራዊ መከራ ንፈጣሪኡ ኣይከሓደን ኣየማረረን። እኳዳ ብዓቢይ ትዕግስቲ ጥርሐይ ብእግዚአብሔር ተፈጠርኩ ጥርሐይካ ናብ እግዚአብሔር ይምለስ ኣለኹ ንኩሉ ጸጋይ እግዚአብሔር ሃበኒ እግዚአብሔር ድማ ወሰደለይ ስለዚ ስም እግዚአብሔር ይኽበር ይመስገን ብዝብል ምስጋናን እግዚአብሔር ኣመስገነ።
ፍረጽንዓቱን ትዕግስቱን እምነቱን እግዚአብሔር አምላክ ካብ ዝነበሮ ጸጋን ላዕሊ ብዕጽፊ መለሰሉ እምበኣርከስ ንስኻውን ኩሉ ዝመጸካ መከራ ኮነ ፈተና ብትዕግስትን ምስጋናን ተቐበሎ ኮታስ ንዓለምን ንእስነትን ኣይትእመን ዓለምን ንእስነትን ጠላማት እየን ስለዚ ንህይወትካ ዘይትሓልፍ ዘይትበርስ እምባ ጌርካ ኣይትውሰዳ ስለዚ ኣስተውዕል ዘይትንስእ እምበር ዘይወድቕ የልቦን ከም ዝበሃል ሽዑካ ብፈተነ እዛ ተካል ዓለም እዚኣ እንተወደቃ ተስፋ ኣይትቑረጽ ከመይ ተስፋ ምቑራጽ ክርስትያናዊ ጠባይ ስለ ዘይኮነ ኣቦና ኣዳም ምስ ወደቐ ልቢ ኣምላኽ ቅዱስ ዳዊት ምስ ዘመወ ሃዋርያ ቅዱስ ጴጥሮስ ምስ ከሓደ ብዝገበሮ ኣበሳ ተስፋ ተዝቆርጹ ነዚ ሎሚ ረኺቦሞ ዘለዉ ክብሪ ኣይምረኸቡን ኣይትዕዘምዝም ኣነ ኣይበቅዕን ኢልካ እውን ኣመነ ኣይተማርር ምኽንያቱ መረረን መረረ እያ ትወልድ ከም እሞ ንምንታይ ንእግዚኣብሔር ዘይሰምዓና ኣይትበል እግዚኣብሔር ሰምዓካ መዓልቲ ከም ዘሎ ሕሰብ የደወን እኳ ዝበጽሖ ምድራዊ ሽግር ከይደክም ከሎ እግዚአብሔር ምሳና እንተ ዝነብርሲ ንምንታይሲ ሽግር እዚ ይገጥመና ኢሉ ምሳማረረ እኳዳ ካብ ዝነበሮ ገለ ደንበር ዝሓይሻ ይረኸበን እሞ ንስኻውን ብበጽሐካ ነገር ብዝከኣለካን እግዚአብሔር ኣመስግኖ ምኽንያቱ ምስጋና እያ ትወልድ ዝሎሚ ዝለመንካዮ ጽባሕ ክወሃበካ ዘይኮነስ ክትጽበ ብኩሉ ግዜ ኣለዎ ከም ፈቃዱ እግዚአብሔር ኣብ ግዚኡ ምሕረት ክልከልካን ክረድኣካን ምዃኑ ኣሚንካ ብተስፋ ተጸበ ወክፋ መዓልታት ከይመጽእ ኣይበለንን ትብለሉ መዓልታት ከይቀረበ ከሎ ብርሃን ወርሕን ፀሓይን ከዋኽብትን ከይጸልማታኻ ከለዋ ኣዕንትኻውን ፈዚዘን ምርኣይ ከይሰኣና ከለዋ ኣዛንካውን ነቲ ካብ ኣደባባይ ቤተክርስትያን ዝመጽእ ድምፂ ምስማዕ ከይሰየበ ገና ሰብነትካ ነይነይ ከይበለ ከሎ ወይንታኻን ልብኻን ከይጠፍኦ ከሎ ስጋኻውን መሬት ስለ ዝኾነ ናብ መሬቱ ከይተመልሰ ከሎ መንፈስካ ነዋሃቢኡ ከይተመልሰ ጎታ ገና ኣብ ግዜ ንእስነትካ ንፈጣሪኻ ዘከሮ ስለዚ ተስፋ ኣይትቁረጽ ነቲ ንኣቦና አብርሃም ካብ ኣምልኾ ጣዖት ለዊጡ ኣብ እምነት ኣቦ ኩልና ዝገበሮ ንማርያም መግደላዊት ካብ ዝሙት ኣንጺሁ ምስተን 36 ቅዱሳት ኣንስቲ ኣዕጺሩ ንኽብሪ ትንሳኤኡ ክትርኢ ዝገበረን ዘብቅዐን ንቅዱስ ዳዊት ካብ ኣበስኡ ሓጺቡ ከም ልቡ ክኸውን ዘስመሮን ሃዋርያ ቅዱስ ጴጥሮስ ጳውሎስ ካብ ከንቱ ዓንዲ ኣምልኾ ጣዖት ቀይሩ ሕሩይ ብርሃን ዓለም ንኽኸውን ዝሓርዮን ዝሾሞን እግዚአብሔር ኣምላኽ ንኣኻውን ብኽብሪ ቅድስና ከም ዘብቅዓካ ኣይትጠራጠር ኣጆኻ በርትዕ ትጋህ ንፋዕ ኣብ እምነትካ ጽናዕ ጾም ጸሎት ስግደት ምጽዋት ምስ እግዚአብሔር ዘራኸባ ምግታት የንሞ ብአን ተመላለስ ጸኒልኩም ስለ ሰማዕኩምኒ እግዚአብሔር ኣምላኽ ኣብ ትገብሮ ጸሎት كل جزء تصني لسمعكم سبات لإجزابير ولا يتدنجل ولا مسكول الكبر يتأكد وسبة سمو لإجزابير أملاكنا واترو بكل جزء وبكل ساعات آمين